الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ትሕዝቶና ኣብታ ናይ ላኢላሃ ኢለላህ ኣብኣ ኢና ንቐጽል ዘለና። እዛ ናይ ላኢላሃ ኢለላህ ኣፍልጦና ዝዓበየ ክኸውን ኣለዎ። ላኢላሃ ኢለላህ ሙሓመድ ረሱሉላህ እታ ዝዓበየት ረብል ዓለሚን ዝወፈቐና፣ ረብል ዓለሚን ዝዓደለና ዓባይ ኒዕማኣ ንዓኣ ክንሕልዋ፣ ንዓኣ ንኸይትበላሸወና እውን ክንጥንቀቕ ኣለና። ኩላ ግዜ እቲ ኣንጻር ናይ ላኢላሃ ኢለላህ እንታይ እዩ ተይልካ፣ ሽርኪ እዩ። ሽርኪ፣ ኩፍሪ፣ እዚ ነታ ላኢላሃ ኢለላህ ዝጻረር እዩ። ኣልሓምዱሊላህ፣ ላኢላሃ ኢለላህ ዝበለ ሰብ ድማ ካብቲ ኩፍሪ፣ ካብቲ ሽርኪ፣ ካብቲ እከይ ነገራት ኩሉ ነጺጉ ናብ ዋሕዳንያ ናይ ረቢ ስብሓን ወተዓላ፣ ላኢላሃ ክትብል ከለኻ ዒባዳ ዝግብኦ የለን ኢለላህ፣ ብጀካ ሓደ ኣላህ ኢልካ ኢኻ ተረጋግጽ ዘለኻ። እንድሕር ደኣ ናብ ረቢ ስብሓን ወተዓላ ላኢላሃ ኢለላህ ኢልካ ተመሊስካ፣ ናብ ረቢ ስብሓን ወተዓላ እንተ ደኣ ተጸጊዕካ ድማ ካብ ኩሉ ሸር፣ ካብ ኩሉ እከይ ግብርታት ድማ ክትጥንቀቕ ክትርሕቕ እዩ ዘለካ። ሓደ ካብቲ ንላኢላሃ ኢለላህ ዝጻረር፣ ከምኡ ድማ ኣብ ሽርኪ ደውድቐካ፣ ኣብ ዒባደት ንደይ ረቢ ዒባዳ ንኽትገብር ዘውድቐካ ጉዳይ ናይ ስሕር እዩ። ወሊዛሊክ ዑለማ ኣብቲ ናይ ተውሒድ ክዝክሩ እንከለዉ፣ እዚ ጉዳይ ብዛዕባ ናይ ስሕር ዝገብሩ ሰባት ይዝክርዎ። ንምንታይ እንተ ደኣ ተባሂሉ፣ እቲ ስሕር ዝገብር ሰብ፣ ረቢ ካብኣቶም ረቢ ይሓልወና፣ ኩላ ግዜ ሕማቕ ዝኾነ ተግባራት ምስ ፈጸሙ እዮም ኣብኡ ድበጽሑ። እቲ ሕማቕ ምፍጻም ድማ ድፍጽምዎ እንታይ እዩ እንተ ደኣ ኢልካ፣ ኣብ ሽርኪ፣ ኣብ ኩፍሪ ምስ ወደቑ ደረጃ፣ ነስኣሉላህ ሰላመተ ወልዓፍያ፣ ኣብ ውድቀት ናይ ስሕር ይበጽሑ ማለት እዮም። ስሕር ንኢማን ድጻረር እዩ። ወሊዛሊክ ከምቲ ኣብቲ ዝሓለፈ እውን ጠቒስናዮ ነይርና፣ ስሕሪ ክልተ ዓይነት ኣሎ። ሓደ ኣሎ ንሰባት ዝጎድኡ፣ ሰብኣይ ምስ ሰበይቲ ዝፈልዩ፣ ሓው ምስ ሓዉ ዝፈልዩ፣ ዘሕምሙ፣ ስጋብ ሞት እውን ደብጽሑ፣ እንታይ እንዳገበሩ ማለት እዮም? ፈትልታት ኣምጺኦም እንዳቆጸሩ፣ ኣብኡ ኣስማት ናይ ሸያጢን እንዳጸውዑ፣ ቱፍቱፍ እንዳበሉ፣ እንዳቆጸሩ ደኣስርዎ፣ እሞ ንሰብ ዘሕምም፣ እሞ ንሰብ ዝጎድእ ዝገብርዎ፣ እዚ ሓደ ስሕር እዩ ማለት እዩ። ኩላ ግዜ ኸዓ ብምቑጻር ፈትሊ እንዳኣሰርካ ስለ ዝገብርዎ ድማ፣ ረብል ዓለሚን፣ ወሚን ሸሪ ኣነፋሳቲ ፊል ዑቀድ፣ ያ ረብ፣ ካብቶም ቱፍቱፍ እንዳበሉ ፈትሊ እንዳኣሰሩ ሰባት ዝጎድኡ ካብኣቶም ኣዕቁበና ማለት እዩ። እዛ ሱረት ልፈለቅ፣ ቁል ኣዑዙ ቢረቢ ልፈለቅ፣ ቁል ኣዑዙ ቢረቢ ናስ፣ ኩላ ግዜ ምቕርኣን ምድጋማን ካብዚ ናታቶም ተንኮል ይሕልወካ። እዚኦም ሓደ ክፍሊ ንሰባት ዝጎድኡ ማለት እዮም። ካልኣይ ስሕር ድማ ኣሎ፣ ንዓይኒ ሰብ ኣምሲሎም ደርእይዎ። እንታይ የምስሉ? ንምሳሌ መኪና ረጊጻቶ ትሓልፍ፣ ቧ፣ ረጊጻቶ ክትሓልፍ ከላ ትርኢ፣ ዓይንኻ እዩ ከምኡ ዝረኣየካ ደሎ እምበር ሓሶት እዩ፣ ሓቂ የብሉን። ወይ ድማ ብኻራ ወይ ብገለ ገይሮም ድማ ነፍሶም ክጎድኡ ወይ ሓዊ ክበልዕ ትሪኦ፣ ብዓይንኻ ትሪኦ፣ ግን ሓቅነት ዘይብሉ እዩ። ንሰባት እዮም ከምኡ ደርእዩ። ወሊዛሊክ ንሰይድና ሙሳ ክቃለሱ ኢሎም እውን፣ ንሰይድና ሙሳ ሳሕር ኢሎም እውን፣ እቶም ሰሓርቲ ዝበሃሉ ኩሎም ተኣኪቦም መጺኦም። ወሊዛሊክ ረቡና ዓዘ ወጀል እውን ኣብ ቁርኣን ነጊሩና፣ ወጃኡ ቢስሕሪን ዓዚም ኢሉ፣ ዓቢ ዓቢ ስሕር እቶም ኣለዉ ዝበሃሉ ተኣኪቦም ንሰይድና ሙሳ ክጎድኡ እውን መጺኦም ነይሮም ማለት እዮም። ኣብቲ ግዜ እቲ እንታይ እዮም ዝገብሩ ነይሮም? በትሪ ይድርብይዎ፣ እቲ በትሪ ከም ገበል ኮይኑ ወይ ከም ተመን ኮይኑ ክጋላበጥ ትሪኦ። ሓቂ የብሉን። ነቲ በትርታት ኣሎ ዝለኽይዎ ነገራት ንዕኡ ለኽዮም፣ ከም ድንቀሳቐስ ዘሎ ገይሮም የርእዩ። ያዕኒ ፈስተርሃቡ ኣዕዩነ ናስ፣ ሰብ ክርኢ ከሎ ይፈርሕ ማለት እዩ። እዚ ሓቂ ደይብሉ። ከምዚ ዓይነት እንዳሰርሑ፣ እሞ ድማኒ ብኡ ገይሮም ገንዘብ ዘዋህልሉን፣ እዚ ካልኣይ ስሕሪ ማለት እዩ። እቲ ሓደ ስሕር ኣሎ ንሰብ ዝጎድኦ፣ ሓደ ስሕር ድማ ከምዚ ንገብር ኢና እንዳበሉ ንሰብ እንዳርኣዩ ድገብርዎ። እዚ ክልቲኡ እዚ ካብቲ ኣዕማል ናይ ሸያጢን እዩ። ወዲ ሰብ ካብኡ ክርሕቕ ክጥንቀቕ እዩ ዘለዎ ማለት እዩ። ወሊዛሊክ ቅድሚ እስልምና ኣብ ኩሉ ሓይ፣ ኣብ ኩሉ ቦታታት እንታይ ነይሮሞም? ከምኣቶም ጠንቆልትን ስሕር ዝገብሩን ነይሮም። ኩሃን ይብልዎም ማለት እዮም። ኩሃን ማለት ናይ ድመጽእ ግዜ ድዛረብ ማለት እዩ። እንተ ደኣ ተባኢሶም ገለ ኣለዉ፣ ከምኡ ዓይነት ናይ ስሕር ዘለዎም፣ ኩላ ግዜ እቶም ሰሓርቲ ዝጥቀሙሉ ፍልይ ዝበለ ቦታ ኣብ ጸልማት ኣትዮም፣ ነስኣሉላህ ሰላመተ ወልዓፍያ፣ ሕማቕ ሽርክን ኩፍርን ዝገብሩሉ፣ ኣብ ነፍሲ ወከፍ ቦታታት ከምኡ ነይርዎም ማለት እዩ። ክሳብ እቲ ረሱል ዓለይሂ ሰላቱ ወሰላም ድመጹ፣ ረሱል ምስ መጹ ግን ጎዲሉ፣ ዳርጋ ጠፊኡ፣ ግን በብእዋኑ እውን እዚ ጉዳይ እዚ ይትስእ እዩ ማለት እዩ። ወሊዛሊክ እዚ ስሕር እዚ ዝገብር ሰብ ካፊር እዩ፣ ካብ እስልምና የውፅኦ እዩ። ነስኣሉላህ ሰላመተ ወልዓፍያ። ንምንታይ ተኢልካ፣ ምስቶም ሸያጢን ምስኣቶም ተደጊፉ ንዓቶም ስጁድ እንዳገበረ፣ ከምኡውን ካሊእ ኣሎ ናይ ክሕደትን ናይ ኩፍርን ድእዝዝዎ ንዕኡ ምስ ፈጸመ ኣብቲ ሕማቕ ውድቀት ደረጃ የብጽሕዎ ማለት እዮም። ስለዚ እዚ ጉዳይ እዚ ንተውሒድ፣ ነታ ላኢላሃ ኢለላህ ድጻረር፣ ኣብ ሽርኪ፣ ኣብ ክሕደት፣ ኣብ ኩፍር ዘውድቕ ስለ ዝኾነ ኣብዚ ናይ ኪታብ ተውሒድ ዑለማ ይዝክርዎ ማለት እዮም። ወሊሃዛ ኣነቢ ዓለይሂ ሰላቱ ወሰላም ኩሉ ነገር ብርሃን እዮም ገዲፎምና። ካብኣቶም ከመይ ጌርና ንሕሎ፣ ኩላ ግዜ ጠሃራኻ ከተማልእ፣ ከምኡ እውን ንግሆን ምሸትን ቁርኣንካ፣ ቁል ኣዑዙ ብረቢል ፈለቅ፣ ቁል ኣዑዙ ብረቢን ናስ፣ ብፍላይ ድማ ክትቀርእ ኣየቱል ኩርሲ እንተ ደኣ ቀሪእካ፣ ናታቶም ወላ ብምሉኡ ኣዱንያ ተኣኪቡ ክጎድኣካ ኣይክእልን እዩ ማለት እዩ። ኢላ ብኢዝኒላህ፣ ረቢ ዝኸተቦ ተዘይኮይኑ ክጎድኡኻ ኣይክእሉን እዮም። ኩላ ግዜ ድማ ናብ ረቢ ክትዕቆብ ኣለካ ማለት እዩ። ወነቢ ዓለይሂ ሰላቱ ወሰላም ካብቲ ሸር ዝኾነ ኩሉ ኣጠንቂቖምና እዮም። ኩሉ መንገዲ ሓቂ ዝኾነ መንገዲ ሰላም ድማ ሓቢሮምና እዮም። ኣብ ሓዲስ ኣሰሒሕ ኣነቢ ዓለይሂ ሰላቱ ወሰላም እጅተኒቡ ኣሰብዕል ሙቢቃት ኢሎም። እጅተኒቡ ኣሰብዕል ሙቢቃት፣ ካብተን ሸውዓተ ሙህሊካት፣ መጥፋእቲ፣ መዕነውቲ ዝኾና ካብኣተን ርሓቁ ኢሎም። እጅተኒቡ ኢሎም። ያኒ እጅተኒቡ ማለት ግደፉ ጥራሕ ደይኮነስ ካብኡስ ኣጸቢቕኩም ርሓቁ ማለት እዮም። ንሱ በቲ ሓደ ወገን፣ ንስኻ በቲ ሓደ ወገን ክትከውን ኣለካ። ናብኡ ገጽኩም ከይትቐርቡ ኢሎም። እጅተኒቡ፣ ካብዚ ጉዳይ እዚ ርሓቁ ኢሎም ኣነቢ ዓለይሂ ሰላቱ ወሰላም። እጅተኒቡ ሰብዕል ሙቢቃት፣ ካብተን ሸውዓተ መጥፋእቲ መዕነውቲ ዝኾና ርሓቁ ምስ በሉ፣ ሰሓባ ድማ ያ ረሱለላህ ኢሎሞም። ወማ ሁና፣ እንታይ እየን እዘን ሸውዓተ ሙህሊካት ኢሎም ሓቲቶሞም። ንምንታይ እዮም ድሓቱ ዘለዉ ነተን መጥፋእቲ ዝኾና? ሊከይ የጅተኒቡሃ፣ ነቲ ሸሪ ሸሪ ምዃኑ ፈሊጥካዮ ደለኻ ምእንቲ ክትርሕቕ እዩ። ዓረፍቱ ሸር ላ ሊሸሪ ወላኪን ሊተወቂሂ ይብሉ። እቲ ሸሪ ሸሪ ምዃኑ ዝፈለጥክዎ እኮ ክሰርሓሉ ዘይኮንኩስ ካብኡ ክርሕቕ ስለ ዝደለኹ ማለት እዩ። ሕጂ እንታይ እየን እዘን ሸውዓተ መጥፋእቲ መዕነውቲ ዝኾና ያ ረሱለላህ ኢሎም ምስ ሓተትዎም፣ ኣነቢ ዓለይሂ ሰላቱ ወሰላም እቲ ሙህሊካት ዝኾነ መጥፍኢ ዝኾነ እንታይ እዩ ገሊጾምሎም ንሰሓባ ረዲየላሁ ዓንሁም። እንታይ ኢሎም ኣነቢ ዓለይሂ ሰላቱ ወሰላም? ኣሽርኩ ቢላህ ኢሎም። እታ ቀዳመይቲ እጅተኒቡ ኣሰብዐል ሙቢቃት ምስ በሉ ኣሽርኩ ቢላህ ጠቒሶማ ማለት እዮም። ብድሕሪኣ ወስሕር ኢሎም። ብድሕሪኡ ቀትሉ ነፍስ፣ ነፍሲ ምቕታል፣ ኣለቲ ሓረመ ላሁ ኢላ ቢልሓቅ። መሊሱ ወኣክል ሪባ፣ ሪባ ሃረጻ ምብላዕ፣ ወኣክል ማልል የቲም፣ ናይ የቲም ገንዘብ ምብላዕ፣ ወተወሊ የውመ ዛሕፍ፣ ኣብ ጅሃድ ምስ ጸላኢ ዓጢቕካ ኸይድካ መሊስካ ብፍርሒ ሕቖኻ ሂብካ ምምላስ፣ እዚ ካብቲ ሰብዕል ሙቢቃት እዩ፣ ሕቖኻ ሂብካ ምኻድ። ወቀዝፍ ኣልሙሕሰናት ኣልጋፊላት ኣልሙእሚናት፣ ነተን ጣሂራት ሙእሚና ዝኾና ድማ ደቂ ኣንስትዮ፣ ንዓተን ድማ ብዘይወዓልኦ ብዘይገበርኦ ድማ ከምዚ እየን ኢልካ ድማ ቀዝፍ ምግባር፣ ደይወዓልኦ ሽም ከተኽፍእ ድማ፣ እዚ እውን ካብቲ ሙህሊካት ኢሎም ኣነቢ ዓለይሂ ሰላቱ ወሰላም። ኢዘን ካብተን መጀመርያ ኣሰብዕል ሙቢቃት፣ ካብተን ሸውዓተ ሙህሊካት ተጠንቀቑ ዝበልወን ኣነቢ ዓለይሂ ሰላቱ ወሰላም ቃል ኣየኖት እየን ምስ በልዎም፣ ቀዳመይቲ እንታይ ጠቒሶም? ኣሽርኩ ቢላህ። ሃዛ ኣክበሩ ልከባኢር ወኣዕዘሙ ልሙቢቃት። እቲ ዝዓበየ ሙህሊክ፣ እቲ ዝዓበየ መጥፍኢ እንታይ እዩ ተይልካ? ሽርኩ ቢላህ እዩ። ወሊዛሊክ ኩላ ግዜ ደጋጊምና ንዛረበሉ ደለና፣ ነጠንቅቆ ደለና ድማ ነዚ ናይ ሽርክ ብኸምዚ እዩ ማለት እዩ። ኣነቢ ዓለይሂ ሰላቱ ወሰላም ካብተን ሸውዓተ መጥፋእቲ መዕነውቲ ዝኾና ካብኣተን ረሓቁ ኢሎም። ያ ረሱሉላህ፣ እንታይ እየን እዘን መዕነውቲ? እንታይ እየን እዘን መህለቂ ዝኾና? ንሰባት ደጥፍኦ፣ ኣብ ኣዱንያ ኸይር ደይብሉ፣ ኣብ ኣኼራ እውን ኸይር ደይረክብ እንታይ እዩ ምስ በልዎም፣ ኣሽርኩ ቢላህ ኢሎም። ሽርኩ ቢላህ ካብቲ ናይ ዓበይቲ ዘንብታት እቲ ዝዓበየ እዩ። ወኣዕዘም ኣልሙቢቃት፣ እቲ ዝዓበየ ኣብ ሓዊ ጀሃነም ዘእትወካ ድማ ሽርኩ ቢላህ እዩ። ወኣዕዘሙ ዘንብ ዑስየ ላሃ ብሂ፣ እቲ ዝዓበየ ኣብ ኣዱንያ ካብ ኣቦና ኣደም ኣብ መሬት ዝወርዱ ክሳብ የውመል ቅያማ እቲ ዝበኣሰ ዘንቢ፣ እቲ ዝዓበየ ዝኸበደ እንታይ እዩ እንተ ደኣ ኢልካ፣ ህወ ሽርኩ ቢላህ፣ ምስ ረቢ ስብሓን ወተዓላ ሽርኩ ምግባር ማለት እዩ። ኣሽርክ ኣዕዘም ዙኑብ፣ ያ ቡነያ ላ ቱሽሪክ ቢላህ ኢነ ሽርካ ለዙልሙን ዓዚም። ሰይድና ሉቅማን ንወዶም፣ ኣንታ ወደይ ሕድርኻ ሕድርኻ ሽርክ ከይትገብር ኢሎሞ። ሽርኪ ዙልሙን ዓዚም እዩ ኢሎም። ወማ ህወ ሽርክ? ሽርክ ክበሃል ከሎ ድማ ህወ ዒባደቱ ገይሪላህ፣ ንረቢ እዩ ዝግባእ ዒባዳ። ኩሉ ዒባዳ፣ ኩሉ ኣምልኾት ንኣላህ ስብሓን ወተዓላ ጥራሕ እዩ ዝኸውን። ንረቢ ገዲፍካ ንዘይረቢ ዒባዳ ምግባር፣ እዚ እዩ እቲ ሽርክ። ኣሽርክ ህወ ዒባደቱ ገይሪላሂ ስብሓነሁ ወተዓላ ቢኣን የስሪፈ ለሁ ሸይኣን ሚነል ዒባዳት። ንረቢ ገዲፍካስ ንመኽሉቅ፣ ንዝሞተ ድዩ፣ ወሊ ድዩ፣ ሳልሕ ድዩ፣ ነቢ ድዩ፣ መላኢካ ድዩ፣ ማንም ዝኾነ ይኹን ንረቢ ገዲፍካ ንዕኡ ዒባዳ ክትገብረሉ። ዒባዳ ክትገብረሉ ጥራሕ ምስጋድ ኣይኮነን። ንዕኡ ንመኽሉቅ እንተ ደኣ ለሚንካ፣ ተሓደረኒ ወይ ተወከለኒ ኢልካ ንመኽሉቅ እንተ ደኣ ናብኡ እንተ ደኣ ተጸጊዕካ፣ ወይ ድማ ዝሞተ ሓግዘኒ ርድኣኒ ተልካዮ፣ ወይ ድማ ውላድ ዝሰኣነት ውላድ ሃቡኒ ኢላ ንዘይረቢ እንተ ደኣ ለሚንካ፣ እዚ ሽርክ ይበሃል ማለት እዩ። እዚ እዩ ድማ እቲ ሙህሊክ ዝኾነ፣ ደጥፍእ ዝኾነ። ጥዕና ስኢኑ ሰብ ንረቢ ኣላሁመ ኣንተ ሻፊ እሽፊኒ ክንዲ ዝብል ከይዱ ናብ ቀብሪ ጥዕና ስእና ኣለኹ፣ ጥዕና ሃቡኒ፣ ጥዕና ለምኑለይ ንረቢ ይብል። መንጎኛ ይገብሮም ማለት እዩ። ወይ ድማ ውላድ ደልዩ ድማ ውላድ ሃቡኒ ይብል። እዚ ዓይነት እዚ ካብ እስልምና ደውፅእ እዩ ማለት እዩ። ነስኣሉላህ ሰላመተ ወልዓፍያ። ከምኡ እውን ኣዘብሕ ሊገይሪላህ፣ ንረቢ ገዲፍካ ነቲ ዝሞተ ወይ ንሸያጢን ወይ ንኻሊእ ምሕራድ፣ እዚ እዩ እቲ ሽርክ ዝበሃል ማለት እዩ። ሽርክ ስኒ ጥራሕ ንጣኦት ኣምፂኻ ንጣኦት ዒባዳ ምግባር ኣይኮነን። ኩሉ ንረቢ ዝግባእ ዒባዳ ናብ ዘይረቢ እንተ ደኣ ውዒልካዮ፣ እዚ እቲ ሽርክ ዝበሃል ማለት እዩ። ወሽርክ ላ የግፊሩሁ ላህ፣ ሽርክ ዝወደቐ ድማ ረብል ዓለሚን ኣይምሕሮን እዩ። ኢነ ላሃ ላ የግፊሩ ኣን ዩሽረከ ቢህ፣ ሽርክ ዝገበረ ሰብ ረብል ዓለሚን ኣይምሕሮን እዩ። ወሽርክ ወልሙሽሪክ፣ ኣብ ሽርክ ዝወደቐ እውን ላ የድኹሉ ልጀና ኣበደን፣ ጀና ዝበሃል ኣይኣቱን ጨሪሱ። ወማእዋሁ ናር፣ መዕቆቢኡ መምለሲኡ ሽርክ ዝገበረ ሰብ ኣብ ሓዊ ጀሃነም እዩ። ነስኣሉላህ ሰላመተ ወልዓፍያ። ረቡና ዓዘ ወጀል እንታይ ኢሉ? ኢነሁ መን ዩሽሪክ ቢላህ ፈቀድ ሓረመ ላሁ ዓለይህ ልጀና ወማእዋሁ ናር ወማ ሊዛሊሚና ሚን ኣንሳር። ሽርክ ዝገበረ ሰብ፣ ኢነሁ መን ዩሽሪክ ቢላህ፣ ዋድሕ እዩ፣ ዝግልጽ ዝኾነ እዩ። ኢነሁ መን ዩሽሪክ ቢላህ፣ ምስ ረቢ ሽርክ ዝገበረ፣ ፈቀድ ሓረመ ላሁ ዓለይህ ልጀና፣ ረብል ዓለሚን ጀና ሓራም ይገብረሉ። ወማእዋሁ ናር፣ መምለሲኡ መዕቆቢኡ ድማ ሓዊ ጀሃነም እዩ ዝኸውን። ሓረመ ላሁ ዓለይህ ልጀና፣ ያዕኒ መናዓሁ ሚን ድኹሊሃ መንዓን ባታ። ኣስለን ንጀና ዝበሃል ወላ ጨንኡ እውን ኣይረክብን እዩ። ጀና ጨንኡ ክንዲ ዓመታት ክተርፈካ እንከሎ ቦትኡ ጨና ኣለዎ፣ ጥዑም ጨና። ወላ ጨንኡ እውን ኣይረክብን እዩ ሽርክ እንተ ደኣ ገይሩ። ወማእዋሁ ናር፣ መቀሩሁ ወመሲሩሁ፣ መጨረሽኡን መዋእሉ ዝነብረሉ ድማ ኣብ ሓዊ ጀሃነም እዩ ዝኸውን ሽርክ ዝገብር ሰብ። ወማ ሊዛሊሚና ኣይ ሊልሙሽሪኪና ሚን ኣንሳር፣ ንሽርክ ዝገበረ ረብል ዓለሚን ዓወት ኣይህቦን እዩ ማለት እዩ። እዚ ዓይነት እዚ ሕማቕ እከይ ተግባር ሽርኪ፣ ኣነቢ ዓለይሂ ሰላቱ ወሰላም ምስኣ ድማ እንታይ ዘኪሮም? ወስሕር ኢሎም። ካብተን ሸውዓተ መህለቂ ዝኾና፣ መዕነውቲ ዝኾና ረሓቑ ኢሎም። ያ ረሱላላህ፣ ኣየኖት እየን ምስ በልዎም፣ ኣሽርኩ ቢላህ ዘኪሮም። ምስኣ ድማኒ ወስሕር ኢሎም ማለት እዮም። ወስሕር ሃዛ ሁወ፣ እዚ ቀንዲ ንዛረበሉ ዘለና ድማ እዛ ናይ ስሕር ማለት እዩ። ሊኣነ ስሕር ኩፍሩን ወሽርኩን ቢላሂ ዓዘ ወጀል። ሽርኪ እዩ፣ ኩፍሪ እዩ ድማ ስሕር። وعطفه على الشرك من باب عطف على الخاص على العام። እታ ሽርክ እታ ዝበኣሰት እያ፣ ምስኣ ክሕውስዋ ከለዉ ድማ ሓንቲ ካብኣ ክፍሊ ናይ ሽርክ ስለ ዝኾነት እዮም ነቢ ዓለይሂ ሰላቱ ወሰላም። فالسحر نوع من أنواع الشرك፣ ሓደ ካብቲ ክፍልታት ናይ ሽርኪ ስሕሪ እዩ ማለት እዩ። ኢዘን እዚ ስሕሪ እዚ ሓደ ካብቲ ሙህሊክ ዝኾነ እዩ፣ ካብቲ መዕነዊ ዝኾነ እዩ፣ ናብ ጥፍኣት ድመርሕ ዝኾነ እዩ ማለት እዩ። ولذلك النبي عليه الصلاة والسلام እንታይ ዘኪሮም ማለት እዮም? اجتنبوا السبع الموبقات፣ ካብተን ሸውዓተ ሙህሊካት መዕነውቲ ዝኾና ተጠንቀቑ ምስ በሉ፣ ቀዳመይቲ ሽርክ ዘኪሮም፣ ካልኣይቲ ድማ ኣስሕር ዘኪሮም። እዘን እቲ ስሕሪ ከምቲ ዝገለጽናዮ ክልተ ዓይነት ኣሎ፣ ንሰባት ዝጎድኡ ኣለዉ፣ ከምኡ ድማ ንዓይኒ ሰብ ጥራሕ እንዳርኣዩ ከምዚ ንገብር ኢና ዝብሉ ኣለዉ። እዚ ኩሉ እዚ መንገዲ ናይ ዕንወት፣ መንገዲ ናይ ጥፍኣት እዩ። ኢዘን ኣነቢ ዓለይሂ ሰላቱ ወሰላም ካብ ሽርክ ተጠንቀቑ ኢሎም፣ ኣብኣ ከለዉ ድማ ካብ ስሕር ድማ ኢሎም። ንምጥቃሰን ደኣክል ተን ሸውዓተ፣ وقتل النفس التي حرم الله إلا بالحق ኢሎም፣ ከምኡ ድማ ንሓንቲ ነፍሲ ብዘይግቡእ ክትቀትል ድማ እዚ ካብቲ ዓበይቲ ዘንብታት እዩ። ولذلك ربنا عز وجل እንታይ ኢሉ? ومن يقتل مؤمنا متعمدا فجزاؤه جهنم خالدا فيها وغضب الله عليه ولعنه وأعد له عذابا عظيما። ነፍሲ ብዘይግቡእ ክትቀትል እዚ ካብቲ ሙሓረም ዝኾነ እዩ ማለት እዩ። ከምኡ እውን ኣነቢ ዓለይሂ ሰላቱ ወሰላም እንታይ ዘኪሮም? ካብተን ሙህሊካት وأكل الربا ኢሎም። ሃረጻ ምብላዕ ማለት እዩ። ሃረጻ ምብላዕ፣ ዝያዳ ጌርካ ካብ ሰባት ምውሳድ። እዚ ናይ ሃረጻ ጥራሕ ነዊሕ ኣርእስቲ፣ ዓቢ ጉዳይ ማለት እዩ። ولذلك النبي عليه الصلاة والسلام ካብ ሪባ፣ ካብ ሃረጻ ምብላዕ ኣጠንቂቖምና። وربنا عز وجل እውን الذين يأكلون الربا لا يقومون إلا كما يقوم الذي يتخبطه الشيطان من المس ኢሉ፣ ሪባ ድበልዕ፣ ሃረጻ ድበልዕ ሰብ ተኾይኑ የውመል ቅያማ ከም ሰክራን ኮይኑ እዩ ድትስእ። ዳሕራይ ኣነቢ ዓለይሂ ሰላቱ ወሰላም እንታይ ዘኪሮም? ሓምሸይቲ፣ وأكل مال اليتيم ኢሎም። ናይ የቲም ማል ክትበልዕ ድማ ካብቲ ሙህሊክ መዕነዊ ዝኾነ እዩ። ከምኡ ድማ ብድሕሪኡ والتولي يوم الزحف ኢሎም። تولي يوم الزحف። ያዕኒ፣ ኣብ ጂሃድ ከይዶም ተዓጢቑ ሰራዊት ቀሪብካ እንከለኻ ፈሪሕካ ሕቆኻ ሂብካ ክትምለስ፣ እዚ ድማ ካብቲ ሙህሊካት ሙቢቓት እዩ። ሻውዐይቲ ድማ ነቢ ዓለይሂ ሰላቱ ወሰላም እንታይ ዘኪሮም? قذف المحصنات الغافلات المؤمنات። እዚ ድማ ንሓንቲ ጽፍፍቲ ምዕርግቲ ኣደብ ጌራ ትኸይድ፣ ዘይገበረቶ ከምዝን ከምዝን ጌራ ከምዚ ክትገብር ርእየያ ኢልካ ምዝራብ ወይ ኢሎሙኒ ኢልካ እቲ ዝበልዎ ክትደግም፣ እዚ ድማ ካብቲ ሙህሊክ ዝኾነ፣ መጥፍኢ ዝኾነ፣ መዕነዊ ዝኾነ እዩ እሞ፣ اجتنبوا السبع الموبقات ኢሎም። እዘን ሸውዓተ እዚኣተን ካብዚኣተን ረሓቑ ኢሎም ኣነቢ ዓለይሂ ሰላቱ ወሰላም። إذن الشرك بالله والسحر፣ ሽርክን ስሕርን ኣነቢ ዓለይሂ ሰላቱ ወሰላም ብሓንሳብ ኣቋሪኖም ክጠቕስዎ እንከለዉ፣ እዚ እንታይ እዩ ዘረድኣና? እዚ ስሕር እዚ ንሰባት ከተሕምም፣ ንሰባት ክትፈላሊ፣ ወይ ባዕልኻ ድዩ ወይ ድማ ናብቶም ከምኡ ዝገብሩ ክትከይድ፣ እዚ ሓደ ካብቲ ናብ ሽርኪ፣ ናብ ኩፍሪ ዘውድቕ እዩ ማለት እዩ። ولذلك፣ ካብዚ እንታይ ንርዳእ እንተ ደኣ ኢልና፣ يستفاد من هذه النصوص تحريم تعلم السحر፣ ስሕሪ ክትመሃር እውን ሓራም እዩ። وتعليمه፣ ንሰብ እውን ክትምህር ሓራም እዩ። والعمل به፣ ብስሕር ክትሰርሕ እውን ሓራም እዩ። وأنه من السبع الموبقات፣ ካብተን ሸውዓተ ሙህሊካት፣ መጥፋእቲ፣ መዕነውቲ እየን ዝበልወን ኣነቢ ዓለይሂ ሰላቱ ወሰላም ሓንቲ ድማ ስሕር እያ። وأنه من الإيمان بالجبت وأنه كفر يخرج من الملة، نسأل الله السلامة፣ ካብ እስልምና እውን የውፅኣካ እዩ ማለት እዩ። ከምኡ እውን ካልኣይ ካብዚ ኣሓዲስ ክንሰምዖ ዝጸናሕና እንታይ ንምሃር? في هذه النصوص الأمر بالابتعاد عن الكبائر خصوصا። ዘንቢ ብዙሕ ዓይነታት እዩ ዘሎ። ላኪን እተን ዓበይቲ ዓበይቲ ዘንብታት፣ እዘን ሸውዓተ ሕጂ ዝጠቐስናየን፣ ብዝያዳ ድማ ካብአን ክንርሕቕ ኣለና ማለት እዩ። والمعاصي عموما፣ ኩሉ ዘንቢ ደበለ ናብ ዘንቢ ዝወስድ እውን ክትርሕቕ ኣለካ። ሊኣና ከሊመት እጅተኒቡ ክብሉ ከለዉ፣ ረሓቁ ክብሉ ከለዉ ነቢ ዓለይሂ ሰላቱ ወሰላም፣ ማዕናሁ ኣነ ልኢንሳን የትሩከ ልኣስባብ ኣልሙውሲላ ኢለ ልሓራም፣ ናብ ሓራም ደብጽሕ ነገር ካብኡ ክትርሕቕ ኣለካ ማለት እዩ። ከምኡ እውን ዩስተፋዱ ሚን ልሓዲት ኣነ ሽርክ ኣክበሩ ልከባኢር፣ ሽርኪ ካብቲ ዓበይቲ ዘንብታት ምዃኑ ድማ ካብዚ ሓዲስ እዚ ንርዳእ ማለት እዩ። ሊኣነ ረሱል ሰለላሁ ዓለይሂ ወሰለም በደኣ ብሂ ፊ ሃዘ ልሓዲስ። ኣወል ካብተን ሰብዕ ልሙቢቃት፣ ካብተን ሸውዓተ ሙህሊካት ዝኾና ረሓቑ ምስ በሉ ነቢ ዓለይሂ ሰላቱ ወሰላም፣ ቀዳመይቲ እንታይ ዘኪሮም? ኣሽርኩ ቢላህ። ኢዘን ኣሽርኩ ቢላህ ካብቲ ኣክበሩ ልከባኢር፣ ካብቲ ዓበይቲ ዘንብታት ምዃኑ ንርዳእ። ከምኡ ድማ ብድሕሪኣ ወስሕር ዘኪሮም፣ ስሕሪ ዘኪሮማ። ኢዘን ስሕሪ ድማ ካብቲ ዓበይቲ ዘንብታት እዩ። ካብ ስሕር ምምሃሩ ይኹን፣ ከምኡ እውን ከተምህር ይኹን፣ ከምኡ እውን ናብቶም ናብኡ ዝሰርሑ ወይ ናብኡ ዝኸዱ ካብኣቶም ክትርሕቕ እዩ ዘለካ። ምኽንያቱ ጥፍኣትን ዕንወትን ስለ ዝኾነ። ምስኡ ኣኸቲሎም ነቢ ዓለይሂ ሰላቱ ወሰላም ሓዲስ ኣለና፣ ሓዲስ ጅንዱብ መርፉዓን፣ ሓዱ ሳሒሪ ደርቡሁ ብሰይፍ፣ ረዋሁ ትርሚዚ። ወቃለ ሰሒሕ ኣነሁ መውቁፍ። ሓዲስ ጅንዱብ ኣልበጀሊ ረዲየላሁ ዓንሁ፣ እንተ ደኣ ሓደ ሰብ ስሕር ዝገብር እንተ ደኣ ኮይኑ፣ ሙፍሲድ እዩ፣ መበላሸዊ እዩ። እቶም ዝምልከቶም ኣካል ናይ ግድን ነዚ ሰብ እዚ ክቐትልዎ ኣለዎም። ወላ እኮ ተቢተ እተበለ ሓንሳብ፣ ነስኣሉላህ ሰላመተ ወልዓፍያ፣ ኣብቲ ናይ ስሕር እንተ ደኣ ኣትዩ፣ ኣብ ዒባደት ሸያጢን ስለ ዝኣተወ፣ እቶም ሸያጢን እንድሕር ደኣ ንድሕሪት ተመሊሱ እውን ስለ ዝጎድእዎ፣ ስለ ዝፈልጥ፣ ንድሕሪት ክምለስ ስለ ዘይክእል፣ ምብልሻው ጥራሕ ስለ ዝኾነ እቲ ስርሑ፣ ነዚ ክቕተል እዩ ዘለዎ ዝብል ሰሓቢ ረዲየላሁ ዓንሁ ከምኡ ኢሉ ማለት እዩ። ጠብዓን ስሕር ዝገብር ሰብ ኩላ ግዜ ያዕኒ ሙፍሲድ እዩ። ወሊሃዛ ረቡና ዓዘ ወጀል እንታይ ኢሉ? ማ ጅእቱም ብሂ ስሕር ኢነ ላሃ ሰዩብጢሉህ ኢነ ላሃ ላ ዩስሊሑ ዓመለ ልሙፍሲዲን። ኢነ ላሃ ላ ዩስሊሑ ዓመለ ልሙፍሲዲን። ረብል ዓለሚን ንሙፍሲድ ዝኾነ ስርሑ እውን ኣየዕርየሉን እዩ። ምኽንያቱ እቲ ስሕር ዝገበረ ሰብ ኩላ ግዜ ኣብ ፍርሒ፣ ኣብ ራዕዲ እዩ ዝነብር ማለት እዩ። ምኽንያቱ ምስ ሸያጢን ሓንሳብ ምስኣቶም ኣብ ዘየድልዮ ስለ ዝኣተወ፣ ንሶም ድማ ኣይገድፍዎን እዮም ማለት እዮም። ስለዚ ክቕተል ጥራሕ እምበር ደለዎ፣ ወላ እውን ክገድፎ እንተደለየ ኣይገድፍዎን እዮም ማለት እዮም። ኢላ ረብል ዓለሚን ዝደገፎ፣ ደሓገዞ፣ ቁወት ኢማን ደለዎ ተዘይኮይኑ፣ መብዛሕትኦም ኣብኡ ደኣተዎ ክምለስ ኣይክእልን እዩ ማለት እዩ። ወስሕር ናቅዱን ሚን ነዋቅድ ልእስላም፣ ሓደ ካብቲ ንእስልምና ዘበላሹ፣ ካብ እስልምና ደውፅኣካ እንታይ እንተ ደኣ ተባሂሉ እውን ስሕር እዩ። ወሊዛሊክ ፊ ሰሒሕ ኣልቡኻሪ ዓን ቡጃላ ብን ዓብዳ ኣው ብን ዓብዳ ቃል ከተባ ዑመር ብን ልኸጣብ፣ ሰይድና ዑመር ደብዳቤ ጽሒፎም ናብቶም ኣብ ትሕቲኦም ዘመሓድርዎም ዝነበሩ፣ ኣን ይቅትሉ ኩሉ ሳሕርን ወሳሒራ። ምኽንያቱ ስሕሪ እንተሽሩ ነይሩ፣ ንኩሉ ስሕር ዝገብርን ስሕሪ ዝገብራን ቅተልዎም ኢሎም ሰይድና ዑመር ረዲየላሁ ዓንሁ ወኣርዳ። ሕጂ እንታይ ይብል? ፈቀተልና ሰላሳ ሰዋሕር፣ ሰለስተ ስሕር ዘካይዱ ነይሮም፣ ንዖም ቀቲልናዮም ይብሉ ማለት እዮም። ሊኣኑ እንታይ እዩ ተይልካ፣ ከምዚ ዝበልናዮ፣ እዚ ስሕር እዚ ዝገብር ሰብ ኩላ ግዜ መመሊሱ መመሊሱ ንቕድሚት ንሰብ ተደየጥፊኡ፣ እቶም ሸያጢን እቶም ኣጅናን እውን ኣይገድፍዎን እዮም። ስለዚ እንታይ ክኸውን ደሎ፣ ጨሪስካ ክለቅቕ እዩ ዘለዎ ማለት እዩ። ወኢላ ብዙሕ ፈሳድ እዩ ደለዎ። ወሊዛሊክ ረቡና፣ ነቢ ዓለይሂ ሰላቱ ወሰላም ብኸምኡ እዮም እጅተኒቡ ድበሉ። እጅተኒቡ ሰብዕ ልሙቢቃት ኢሎም። እጅተኒቡ ማለት ረሓቕ ጥራሕ ኣይኮነን፣ ኣጸቢቕካ ረሓቕ ማለት እዩ። እጅተኒቡ ክብል ከሎ ኣብ እስልምና፣ ኣብ ቋንቋ ናይ ዓረብ እትሩክ፣ እጅተኒብ ተይሉካ ክልተ ማዕና እዩ ደሎ። እትሩክ ተይሉካ ኣብ ጥቕኡ እውን ትህሉ ትገድፎ ማለት እዩ። እጅተኒብ ተይሉካ ግን ኣብ ጥቕኡ እውን ኣይትቕረብ ማለት እዩ። ስለዚ እቲ ስሕር እውን ኣብ ጥቕኡ ክትቀርብ የብልካ። ናብኡ እንተ ደኣ ቀሪብካ እንታይ እዩ ዝገብረካ ማለት እዩ? ካብ እስልምና እዩ ደውፅኣካ። ሓንሳብ ከኣ እንተ ደኣ ኣቲኻዮ መመሊሱ መመሊሱ እዩ ዝጎተካ። መመሊሱ ናብ ጥፍኣት፣ ናብ ጥፍኣት። ምኽንያቱ ነስኣሉላህ ሰላመተ ወልዓፍያ፣ ብዓይንኻ ዘይትሪኦም ኣጅናን ምስኣቶም ተዓሙል ስለ ዝገብሩ። ስለዚ ኣስላማይ ካብዚ ስሕር እዚ ክርሕቅን ከምኡ ድማ ብኦም ክፈርሕን ክሻቐልን የብሉን። ምኽንያቱ ኩላ ግዜ ቁርኣን ዝቐርእ፣ ኣየትል ኩርሲ ዝቐርእ፣ ቁል ሁወ ላሁ ኣሓድ፣ ቁል ኣዑዙ ብረቢ ናስ ዝቐርእ እንተ ደኣ ኮይኑ፣ ኩላ ግዜ ብረቢ ሕልው እዩ ዝኸውን እሞ፣ ብረቢ ስብሓነሁ ወተዓላ ተሓሊና ካብዚ ኩነታት እዚ ክንጥንቀቕን፣ ከምኡ ድማ ንሰብ ከነጠንቅቕን ይግብኣና ማለት እዩ። እዚ ጉዳይ እዚ እውን ዝያዳ ዕብየት፣ ዝያዳ ከቢድ ስለ ዝኾነ፣ እንሻ ኣላህ ኣብቲ ዝመጽእ እውን ገለ ካብቲ ገለ ኩነታቱ ክንርኢ ኢና። ونسأل الله عز وجل أن يوفقنا لما فيه الخير والصلاح. وصلى الله وسلم على نبينا محمد.